سلام السناي كورة تخطاتنا ناب قنالنا فارمس كله نقع بسلام مساكم لو معنتي حسر زبالة تاريخ بسعبا مثل لاين محواس جرمن حزنا بمسينا لنا سناي مكتال منيلكم ኣብ ዕለት 3 ወርሃ 10 ኩሉ ግዜ ዓመት ኣብ ጀርመን ብታግ ደ ዶችን ኣይንሃይት ዝፍለጥ ናይ ሓጎስ በዓል የካይዱ እዮም። ኣብ ዕለት 3 ወርሃ 10 1990 ዓመተ ምህረት ፈረንጂ እቲ ብናይ ሕብረት ውዕል ዝፍለጥ ብጀርመን ኣይኒጉንግስፈርትራግ ዝበሃል ጸዲቁ። በዚ ውዕል እዚ ከዓ እታ ብዲዲአር ትፍለጥ ዝነበረት ምብራቅ ጀርመን ናብታ ብቢአርዲ ትፍለጥ ዝነበረት ምዕራብ ጀርመን ተጸምቢራ። በዚ ምክንያት ከዓ እቲ ሓደ ህዝቢ ክንሱ ብዘይድሌቱ ኣብ ክልተ ሃገር ተመቂሉ ብዝተፈላለየ ፖለቲካዊ ኣመሓዳድራ ክመሓደር ዝጸንሐ ድሕሪ 45 ዓመት ተሓዊሱ ሓደ ኮይኑ ሕጂ ኣብ ዕለት 3 ወርሃ 10 2020 እቲ ብታግ ደ ዶችን ኣይንሃይት ዝፍለጥ ነዚ ሓደ ሙኻን ወይ ምሕባር ጀርመን ዘንጸባርቕ ሃገራዊ በዓል ንመበል 30 ዓመቱ ግዜ ብበዓል ክዝከር እዩ። ኣብዘን ዝሓለፋ 30 ዓመታት እዚአን ሓደ ወለዶ ዝኽሪ ወይ ኣፍልጦ ብዛዕባ እቲ ዝነበረ ሃገራዊ ምፍልላይ ዘይብሉን ዘይረኣየን ዓብዩ ኣሎ። ግን ክሳብ ሕጂ ኣብቲ ፖለቲካውን ቁጠባውን ሕብረተሰባውን መዳያት ጌና ፍልልያት ኣሎ። እታ ሓንቲ ዝነበረት ሃገር ስለምንታይ ኣብ ክልተ ተመቂላ ወይ ክትምቀል ክኢላ ንዝብል ሕቶ ክንምልስ ግን ብሕፅር ዝበለ ናይ ዝሓለፈ ታሪክ ካብቲ ድሕሪ ካልኣይ ውግእ ዓለም ዝፍለጥ ግዜ ንድሓር ዘሎ ክንደስሶ ክንፍትን ኢና። ኣብ 1945 ዓመተ ምህረት ፈረንጂ ኣብ ጀርመን እቲ ብሂትለር ዝምራሕ ዝነበረ ፋሽስታዊ ስርዓት ብሓያል ወተሃደራዊ ጎንፂ ምስ ተሰዓረ እቲ ካልኣይ ውግእ ዓለም ተዛዚሙ። እተን ኣብቲ ግዜቲ ከም ሰዓርቲ 4 ሓያላት ሃገራት ዝፍለጣ ማለት ሕብረት ኣሜሪካ፣ ሕብረት ሶቪየት፣ ዓባይ ብሪጣንያን ፈረንሳን ኣብቲ ናይ ፖትስዳም ውዕል ብዕለት 2 ወርሒ 8 1945 ዓመተ ምህረት ፈረንጂ ንጀርመን ናብ 4 ናይ መግዛእቲ ዞባታት ክመቃቀለኣ ተሰማሚዐን። ነዊሕ ከይጸንሓ ግን ኣብ መንጎዘን 4 ነቲ ካልኣይ ውግእ ዓለም ዝሰዓራ ሃገራት ዘይምስምማዕ ተፈጢሩ፣ ብፍላይ ኣብ መንጎ ሕብረት ኣሜሪካን ሕብረት ሶቪየት። እተን ሰለስተ ከም ብምዕራብ ዘለዋ ዞባታት ዝፍለጣ ብዴሞክራሲያዊ ኣሰራርሓ ዝመሓደራ ኮይነን ድሮ ከማን ኣብ 1946 ዓመተ ምህረት ፈረንጂ ነፃ ምርጫታት ከካይዳ ክኢለን። ኣብ ዕለት 23 ወርሒ 5 1949 ዓመተ ምህረት ፈረንጂ ከዓ እታ ካብተን ሰለስተ ምዕራብ ዞባታት ዝነበራ ዝተመስረተት ምዕራብ ጀርመን ቢአርዲ ቡንደስ ሪፑብሊክ ዶችላንድ ማለት እዩ ናታ ቅዋም ተኣዊጁ። ሓንቲ ዲሞክራሲያዊት ጀርመናዊት ሃገር ቦን ዝዋና ከተማ ከዓ ተመስሪታ ማለት እዩ። ኣብቲ ብሶቪየት ሕብረት ዝመሓደር ዝነበረ ምብራቃዊ ዞባ ግን ሓንቲ ብሶቪየት ሕብረት ትምእዘዝን ካብ ሶቪየት ሕብረት ትጽበ ሃገርን ተመስሪታ። ዋና ከተማኣ ከዓ ምብራቅ በርሊን ክኸውን ተወሲኑ። ሽም እታ ሃገር ከዓ ዲዲአር ኮይኑ ዶች ዴሞክራቲሽ ሪፑብሊክ ማለት እዩ። እቲ መሪሕነት ከዓ እታ ሶሻላዊ ሕብረት ፓርቲ ጀርመን ትበሃል ሶሲያሊስቲሽ ኣይንሃይትስፓርታይ ዶችላንድ ብሕፅር ዝበለ እቲ ፓርቲ ብኤስኤዲ ዝፍለጥ ዝነበረ ሒዛቶ ነይራ። ነዛ ዲዲአር ትበሃል ምብራቅ ጀርመን ግን ንነዊሕ ግዜ መብዛሕትአን ምዕራባውያን ሃገራት ኣይኣመናላን ማለት ከም ሃገር ኣይፈልጥኣን ነይረን። ዋላ ኣብቲ ኣፀዋውዓ ናይቲ ሃገር ጀርመናዊት ዴሞክራሲያዊት ሪፑብሊክ ዴሞክራሲ ዝብል ስያመ እንተነበሮ ዲሞክራሲያዊት ሃገር ኣይነበረትን። ንምሳሌ ነፃ ዝኾነ ምርጫ ተኻይዱ ኣይፈልጥን እዩ። እታ ዲዲአር ምብራቅ ጀርመን ምስ ተመስረተት ኣብቲ መጀመርያ ዓመታት ብዙሓት ሰባት ካብቲ ሃገር ናብ ምዕራብ ጀርመን ይሃድሙ ስለዝነበሩ እቶም ናይ ዲዲአር መራሕቲ ኣብ 1961 እቲ ህዝቢ መታን ከይሃድም ኣብ በርሊን ኣብቲ ዶብ ዝፈሊ መንደቅ ንክህነፅ ወሲኖም። በዚ ምክንያት ከዓ እቲ ፍልሊ ብስነ ሓሳብ ጥራሕ ዘይኮነስ ንዓለም ግልፂ ብዝኾነ ብግብራዊ እውን ኮይኑ ማለት እዩ። ካብታ ሃገር ክሃድም ዝፈተነ ሰብ እውን ኣብቲ ዶብ ይቅተል ነይሩ እዩ። ክሳብ 1989 ዓመተ ምህረት ፈረንጂ ዝነበረ ግዜ እውን ብጭብጢ ዝተታሕዘ 239 ሰባት ብጥይት ናይ ዲዲአር ወታደራት ኣብቲ ዶብ ተቀቲሎም እዮም። እቲ ዲክታቶራዊ መሪሕነት ናይ ዲዲአር ንስልጣኑ መታን ከደልድልን ከናውሕን ኣብ ትሕቲኡ ናይ ጸጥታ ሓለዋ ክፍሊ ስለያ ሚኒስቴሪየም ፊር ሽታት ሲሸርሃይት ዝበሃል ብህዝቢ ከዓ ብሽታዚ ዝፍለጥ ከም መሳርሒ ይጥቀመሉ ነይሩ እዩ። እዚ ክፍሊ ስለያ እዚ
ብክንደይ ህዝቢ ጨፍጪፉን አጥፊኡን እዩ ካብዛ ሃገር ክትሃድም ሓሲብካ ነርካ ተባሂሎም ዝጠፍኡ ጥራሕ ከማን ማዕለያ የብሎምን ቀንዲ ነቲ ሽታዚ ኣብቲ ግዜቲ ክዕውቶ ዝኽኣለ ግን እቲ ዘይሰብኣዊ ተግባራቱ ጥራሕ ዘይኮነስ እንታይ ደኣ ኣብቲ ሕብረተሰብ ነንሕድሕዱ ዘይምርድዳእን ልዕሊ ኩሉ ከዓ ዘይምትእማን ብምፍጣር እዩ እዚ ኩሉ ፀገማት እንዳጓነፈ ከሎ እቲ ህዝቢ ግን ኣብ ወርሒ 11/1989 ዓመተ ምህረት ፈረንጂ ብሓይለ ትብዓት እቲ ህዝቢ ብሰላማዊ መንገዲ ነቲ በቲ ስርዓት ንመፍለይ ኢሉ ተሃኒፁ ዝነበረ መንደቅ ኣፍሪስዎ በቲ ኣብ መጀመርያ ዝጠቀስናዮ ናይ ምሕባር ውዕል መሰረት ከዓ እቲ ምፍልላይ ንኩሉ ግዜ ኣብቂዑ በዚ መሰረት ከዓ ነዛ ታሪኻዊት ዕለት ኣብ ዕለት 3 ወርሒ 10 ዓመት ይዝክርዋን የብዕልዋን እቶም ኣብ መሪሕነትን ክፍሊ ፀጥታን ኮይኖም ህዝቢ ዘበሳብሱን ዘጥፍኡን ዝነበሩ ከደኣ ናበይ ኣቢሎም ንዝብል ሕቶ ከዓ ብሕፅር ዝበለ ኣብ ካልእ ቪድዮና ከነምፅኦ ኢና ሳብስክራይብ ጌርኩም ተኸታተሉና ክቡራት ተኸታተልትና ናይ ሎሚ መደብና ኣብዚ ዛዚምና ኣለና ነቲ ታሪኽ ከዓ ተንኪፍናዮ ደኣ እምበር ከም ዘይገለፅናዮ እውን ይርዳኣና እዩ በዚ ምክንያት ከዓ ኣብ መፃኢ ግዜ እውን ብዓቕምና ኣገዳሲ ንብሎ ወይ ዝተሓተትናዮ ታሪኻት ሒዝናልኩም ክንመፅእ ምዃንና ክንሕብረኩም ንፈቱ ክቡራት ተኸታተልትና ምሳና ብምፅናሕኩም እንዳኣመስገና ኣብ ቀፃሊ ቪድዮና ክሳብ እንራኸብ ሰናይ ቅነ ንምነየልኩም